ሰራዊትና ሰራዊት ትግራይ በፕሮቶኮልኩም ዝኸበርኩም ስድራ ስዋዓት ከምኡውን ህዝብን ምምሕዳርን ወረዳ አስገደ አባላት ኃይልታት ጸጥታ ትግራይ አቦታት ሃይማኖት ዝኸበርኩምን ተዘረባ በቅድመ ዝተዛረቡ ዓበይቲ ተጋደልቲ ተወዲኡ አነ ብዙሕ ዝዛረቡ የብለይን ሕድሪ ስዋዓትና ንምሓስ ልኡላውነትና ብዝብል መሪ ሓሳብ መበል 37 ዓመት ዝኽሪ ሰማዕታት ነኽብር ኣለና ናይቲ ዝኽሪ ሰማዕታት አካል ዝኾነ ሎማዓንቲ አስከሬን ጀጋኑና ናብ መካነ መቃብር ሓርበኛታት ኣብ ምሕላፍ ኣብዚ ክቡር ቦታ ኣብ ታሪኻዊ ቦታ ንግዚያዊ ምምሕዳር ወኪለ ስለ ዝተረኸብኩ ክብሪ ይስማዓኒ ጀጋኑ ስዋዕትና ምእንተ ክብርን ድሕንነትን ትግራይን ህዝባን እዮም ተሰዊዖም ንሶም ብመስዋዕቶም እዮም መኽቢሮምና ንሕና ድማ ሕድሮም ብምሓስን ቃልና ብምሕዳስን ኢና ነኽብሮም ሕድሮም ብጣዕሚ ግልፂ እዩ ብጣዕሚ ብዙሕ ዘረባ ምዝራብ ይከኣል ይኸውን ገንተን ሕድሪ ክልተ እየን ሓንቲ ዝተሰውኡሉ ህዝባዊ ዕላማ ብጣዕሚ ሰፊሕ እዩ በብደረጁ ቅመጥ ዝኽእል እዩ ግን ሕዚ ኣብዛ ሰዓት እዚኣ ህዝቢ ትግራይ ኣብ ትሕቲ ወረርቲ ኮይኑ ሓራይ ወፀን ልኡላውነት ትግራይ ኣይተኸበረን ህዝብና ተፈናቂሉን ተሰዲቱን ናብ ሓሳረ መከራ ይነብር ኣሎ ስለዚ ህልውና ድሕንነት መሰልን ብሄራዊ ረብሓታትን ህዝቢ ትግራይ ገና ኣይተረጋገፀን ስለዚ እቲ ህዝባዊ ዕላምኦም እዚ እዩ እዚ ቀዳምነት ዝወሃቦ ህዝባዊ ዕላማ ኣብ ሽኡትኦም ምብፃሕ ሓደ ሕድሪ እዩ ካሊእ ዕላማ ንሶም ከም ሰቦም ውልቃዊ ህይወት ዝነበሮም ስለ ዝኾኑ ናብርኦምን ስድሮኦምን እዩ እዞም ስዋዓት ከማና ከም ሕድሕድ ገዛና ከም ሕድሕድ ውልቀ ሰባት ስድራ ኣለዎም እዞም ስድራ ኣብ ትግራይ ዝበፅሐ ሓሳረ መከራ ከም ዘሎ ኮይኑ ንሳቶም ከዓ መራሕቲ ስድሮኦም ብምስኣኖም ዝበለፀ ተጎዳእቲ እዮም ስለዚ ብድሕሪኦም እዞም ስድራ ሰኣን ትምህርቲ ሰኣን ምግቢ ሰኣን ሕክምና ሰኣን ክዳን ሰኣን መፅለሊ ከይብተኑ በብዝኸኣልናዮ በብኸባቢና ንዓቶም ምክንኻን ካሊእ ሕድሪ እዩ ማለት እዩ ስለዚ ህዝባዊ ዕላምኦምን ውልቃዊ ህይወቶምን ዝምልከቱ ክልተ ዕላማታት ናይዞም ስዋዓት ክነኽብር እንተኽኢልና ኣብ ሽቶኡ ክነብፅሖ እንተኽኢልና ሕድሪ ናይዞም ስዋዓት ኣኽቢርናዮ ኣለና ቃልና ሓዲስና ኣለና ማለት እዩ እዚኣተን ክንገብር ተዘይክኢልና ከዓ እዞም ስዋዓትና እናረጎምና እዮም ዝነብሩ ህዝብና ከዓ መስዋዕትነት ከፊሉ ከረጋግጾ ዝደለየ ህልውና ድሕንነት መሰልን ረብሓን ከረጋግጻ ይኽእልን ማለት እዩ ስለዚ ኩሉ ህዝቢ ትግራይ ነዘን ናይ ስዋዓትና ዕላማታት ከኽብር ከም ዝኾነ ታሪኹ ዝመስክሮ እዩ ስለዚ ኣብዚ ሓሲልና ሓድነትና ሓሊና ነዚ ኩሉ ሕድሮም ክነኽብር ከም ዝግባእ በዚ ኣጋጣሚ ከተሓሳስብ ይደሊ ግዚያዊ ምምሕዳር ትግራይ ሓድነት ህዝቢ ትግራይ ኣብ ምሕላው ቀዳምነት እዩ ብምስራሕ ምስ ኩሎም ስትራቴጂያዊ ዓቕምታት ትግራይ ምስ ሰራዊትና ምስ ውድብ ሕወሓት ካልኦት ፖለቲካውን ዘይፖለቲካውን ውዳበታት ኮይኑ ንህዝቢ ትግራይ ኣብ ምስጋር ኣብዛ እዋን እዚ ኣብ ምስጋር ዝተዋህቦ ልኡኽ ተሰኪሙ ሕድሪ ስዋዓትና ህዝባዊ ዕላምኦምን ውልቃዊ ህይወቶምን ዝምልከቱ ክልተ ዕላማታት ኣብ ሽቶኡ ንምብፃሕ ናይ መሪሕነት ግድኡ ክፃወት እዩ ግዚያዊ ምምሕዳር ትግራይ እውን ምሳኹም ኮይኑ ስለዚ ኣብዚ ዕለት ምሳኹም ተረኺበ ነዚ መልእኽቲ ከመሓላልፍ ስለ ዝኸኣልኩ የቕኒየለይ ሕድሪ ስዋዓትና ይነዕብርን ክብረት ያበለይ ራይ ክብረት ያበልና ኣዚና ንመስግን ብተኸታታሊ መልእኽታቶም ዘመሓላለፉልና ኣመሓዳሪ ዞባ ሰሜናዊ ምዕራብ ተጋዳላይ ወልደ አብርሃ ገብረ ጻድቕ ከምኡውን ሓላፊ ቢሮ ሰላምን ጸጥታን ትግራይ ተጋዳላይ ፍስሓ ኺዳኑ ፍስሓ ማንጁስ ኣቦ ወንበር ህዝባዊ ወያነ ሓርነት ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ከምኡውን ምክትል ፕሬዝዳንት ግዚያዊ ምምሕዳር ትግራይ ተጋዳላይ አማኑኤል አሰፋ ንኩሎም ድምቕ ዝበለ ሞራል ሃውልና ክብረት ያበልና ብልብ ንመስግን ሎማዓንቲ ሕድሪ ስዋዓትና ንምውሓስ ሉዓላውነትና ብዝብል ንመበል 37 ጊዜ ወይ ድማ መበል 37 ዓመቱ ዝኽበር ዘሎ ናይ ሰማዕታት ዝኽሪ ኣብ ኣስገደ ኣብ ደደቢት ኣብ ከባቢ ጸሊሞ ኮይና ኢና ነኽብር ዘለና እሞ ከምቲ ኣብ መወዳእታ ዝተባሃለ ቃል ሰማዕታትና ዕላምኦም ዝወደቕሉ ዕላማ ኣብ ሽቱኡ ንምብፃሕ ኩልና ቃልና ቃል ኪዳንና ንሕድሰሉ
سواتنا صدرهم كي يتقام دما بمنقص درجة خجبر زقبوا نجار كله خجبر كاوز حلف دما كم بيتسوهم كوينا كم حوات كوينا كن الدقاقفن نعاتهم خنحب حومن فقري سنة خنرئيهم لعلو كل دما نحبنا اللوم نغور علوم مهانو الدسوء كتنبع ويدما ختستماثل كي كونت زلواس حبون نحن كتسنق أدو جينا بمخانا دما ختحبني زقبا أمو نزنبرا الناس عن حيت كابل بنا مسكنا مسكينا أمو داتا نزم الدلاو عوت رغفون تقاف نزقبرو أمسكينا بهراو مزمورنا مجلسي الكيدانا مجلسي محداس قال حدرا سواتنا سلازخونه بوغيرنا هنا خنفلاله اغلماي على ايو السنادينا هنا كيتخودي وللو ما سناداتي مسكنانا حزبن